ናይ ንግሆ ጸሎት ኦ እግዚአብሔር አምላኽ ናይ ዘመናት በዓል ቤት ዝኾንካ ነቲ ግርማ ለይቲ ቐንጢጥካ ብብርሃን ክንርኢ ስለ ዝፈቐድካ የመስግነካ ኣለኹ። ኣብ መደቀሴ ዝሓለኻኒ ካብ ሞት እውን ዝሰወርካኒ ኣኢዳወይ ናብኻ የልዕል ኣለኹ። ሕያዋይ ጓሳ ፍጹም ዘይተኸስ ሓላዊ ኢኻ እሞ ከምቲ ለይቲ ጸግዒ ኮይንካ ዝሓለኻኒ ዝተባረኸን ዝተቐደሰን ክውዕል የማና ኢድካ ናባይ ዘርግሕ። ንኹሉ ጉዕዞይ ቅድመይ ኮይንካ ምርሓኒ። ካብ ድኻም ፍጥረተይ ዝተለዓለ ብድሕረይ እንታይ ከም ዘሎ ኣይፈልጥን እየ እሞ ሓልወኒ። ጸላእተይ ኣብ ዙርያ ኩሉ ኣጻዊዶምለይ ካብ ዘሎ መዕንቀፍን መሰናኽልን እልየለይ። ብምሕረትካ መንፈሰይ ሓድስ። ካብ ብዙሕ ፈተና ዝተለዓለ እኳ እንተወደቕኩ ኣተንስኣኒ እምበር ኣይትሕደገኒ። በዛ በረኽቲ መዓልቲ ኣብ ስርሐይ መንገደይ ህይወተይን ኣገልግሎተይን ኩሉ ናይ ጥፍኣት መርበብ ዘርጊሑ ሰላመይን በረኸተይን ከግድፈኒ ተዳልዩ ዘሎ ጸላኣይ ዲያብሎስ ንፍሕሱኡ በቲኽካ ሰላም ኣጎናጽፈኒ። ብድፍረት ተለዓለ ሓጢኣት ከይገብር ዘንጊዐውን በደል ከይፍጽም ደግፈኒ። ደም ካብ ዝፈሰሉ ፍርዲ ካብ ዝቐንየሉ ድኻ ካብ ዝብደለሉ ምትላልን መጨቐጫቕን ካብ ዝኸብረሉ ጣዖትን ሰይጣንን ካብ ዝልነኽሉ ስፍራ ኮነ ስራሕ ብፍጹም ሓለወኒ። ድኹም ውልድካ ኢዳወይ ዘርጊሐ መንገደይ ክትመርሓኒ ናባኻ ኣብ ዝቐርበሉ ግዜ ሓጢኣተይን በደለይን ከይተጸየፍካ ተቐበለኒ ምርሓኒ። መዓልቲ ኩሉ ፈጺመ ንምፍጻም ምእንቲ ክኽእል ብቓላትካ መሓረኒ። መንፈስ ቅዱስ ድማ ንህይወተይ ተቖጻጸር። ከምቲ ትማሊ ዝሓለኻንን ዝመገብካንን ካብ ክፉእ እውን ዝሰወርካንን ዝፈወስካንን ሎሙን ከም ፍቓድካ ሓለወኒ። ንስኻ ዝበልካ ግድን ክኸውን እዩ እሞ ካብ መጨናቕን ምትካዝን ተስፋ ምቑራጽን ሰውረኒ ንዘለዓለም ኣሜን። ስብሃት ለእግዚአብሔር ወለወላዲቱ ድንግል ወለወለመስቀሉ ክቡር አሜን።